سلام تعنا يا هبلي تخاتلتي مدب داميرا انترتينمنت لومي سولوس إسران كلتن سنة زتدا لو عدت أوزين أنه نمكت تالكم بغبر زعدم يوسف تسوا براني فيلم مرستاتم إرترا إسرا سنة مع التسوات بدم كتاب إعلان ودبت عنا عالم أفريقيا بسالساي مع بلبدا كوفيد 19 تتقع مهلا وقليتهم ኢትዮጵያ ሕብረት አፍሪካ ነቲ ኣብ ክልል ትግራይ ተፈጺሙ ዝበሃል ምጋህ ሰብኣዊ መሰላት ንምምርማር ዝወሰዶ ብይናዊ ስጉምቲ ከም ዘሕዘና ገሊጻ ኣብ ኣሜሪካ መራሒ መኪና ከቢድ ሓደጋ ይወርድ ኩባንያ ፌስቡክ ዝተሰንዑ ሓበሬታታት ይዝርግሑ እዮም ዝበሎም ሕሳባት ኢትዮጵያ ይዓጹም ዝኸበርኩም ተዓዘብትና ሰለስታት ዜና ይኹም ጸኒሕኩም ዝርዝራቱ ይስዕብ ኤርትራን መበል 30 ዓመታት ጽምብል ዘላ ዝኽሪ 20 ሰነ መዓልቲ ስዋት ኣብ ዝተፈላልያ ከተማታት ሃገር ሽምዓ ብምብራህ ብድምቀት ጸምቢላቶም ኣብ ውሽጢ ሃገር ብፍላይ ድማ ኣብ ርእሲ ከተማ ኣስመራ ብጉጅለ ባህልታት ተሰኒዩ ድሙቕ ዝኽሪ 20 ሰነ ክሰላሰል ከሎ ኣብ ካልኦት ከተማታት ድማ ብሓባር እግሪ ጉዕዞ ናብ መቃብር ሓርበኛታት ብምግባር ከም ዝጸምበሎ ተሓቢሩ ኣብ ወጻኢ ሃገራት ኣብ ደቡብ ሱዳን ስዑድ ዓረብ ኢትዮጵያ ኣሜሪካን እስራኤልን ከምኡውን ካልኦት ብርክት ዝበለ ሃገራት ብኽብ ዝበለ ስነ ስርዓት ተጸምቢሉ ከም ዝሓለፈ ተሓቢሩ ኤርትራ ብሓፈሻዋ ምምጻእ ልኡላዊ ናጽነት ልዕሊ 100,000 ዜጋታት ከም ዝኸሰረት መዛግብቲ ሃገር ይሕብሩ ውድብ ጥዕና ዓለም ኣፍሪካ ኣብ ተኣፋፍ መድረኽ ሳልሳይ ለብዒ ኮሮና ቫይረስ ከም እትርከብ ብምንጻር ነዛ ኣህጉር ቁልጡፍ ሓገዝ ክታበት ከም ዘድልያ ኣፍሊጡ ክሳብ ሕጂ ኣብ መላእ ኣፍሪካ ቁጽሪ በዚ ቀታሊ ሕማም ዝተለኽፉ ሰባት ልዕሊ 5 ሚልዮን ክዓርጉን ከለዉ ልዑል ቁጽሪ ልኹፋት ዘለወን ብውሑድ 7 ሃገራት ድማ ብውሑድ 7 ሃገራት ድማ ኣብ ኢደን ዝጸንሐ ብልቃጣት ክታበት ከም ዝጸንቀቓ እቲ ምንጭ ወሲኹ ይገልጽ በዚ መሰረት ሃገራት ኡጋንዳን ናሚቢያን በዚ ሳልሳይ ማዕበል ለበዳ ኮቪድ-19 እተን ብኸቢድ ዝተጠቕዓ ቀዳሞት ሃገራት ክኾናን ከለዋ ዓሰርተታት ዜጋታት መዓልታዊ ብሰርዚ ለብዒ ይስእና ከም ዘለዋ ይሕበር ብሓፈሻ ካብ ኣህጉር ኣፍሪካ ድማ ሃገራት ደቡብ ኣፍሪካን ሞሮኮን ቱኒዝያ ኢትዮጵያ ከምኡውን ግብፂ ብቕድመ ተኸተል ቀዳሞት ዝበዝሐ መልከፍቲ እዚ ቫይረስ ዘለወን ሃገራት ኮይነን ኣለዋ ዛጊት ብጠቕላላ ኣብ ኣፍሪካ ብቁጽሪ በዚ ቀዛፊ ሕማም ዝሞቱ ሰባት 136,000 ክበጽሑን ከለዉ ካልኦት ብሚልዮናት ዝቝጸሩ ልኹፋት ድማ ኣብ ፍቑዶ ሆስፒታላት ከም ዝርከቡ ይሕበር ኣብ መወዳእታ ሓላፊት ጨንፈር ውድብ ጥዕና ዓለም ኣብ ኣፍሪካ ማቲሽዶሶ ሞኦቱ ኣፍሪካ ሚልዮናት ክታበት ከም ዘድልያ ብምንጻር ብማሕበረሰብ ዓለም ግቡእ ኣተኩሮ ሓገዛትን ክግበረላ ጸዊዓ ሚኒስትሪ ጉዳያት ወጻኢ ኢትዮጵያ ብ17 ሰነ 2021 ኣብ ዘውፅኦ መግለጺ ሕብረት ኣፍሪካ ነቲ ኣብ ክልል ትግራይ ተፈጺሙ ዝተባሃለ ገመናት ኩናት ንምጽራይ በይናዊ ኣጻራይ ኮሚቴ ድሕሪ ምምዛዙ ቁኑዕ ውሳነ ዘይሓለወ ኣገባብ ብምባል ንውሳነ ሕብረት ኣፍሪካ ከም ዝነቐፈ ኣፍሊጡ እቲ ሚኒስተር ወሲኹ ሕብረት ኣፍሪካ ምስ መንግስቲ ሃገሩ ከይተላዘበ ዝወሰዶ ስጉምቲ ሕጋውነት የብሉን ብምባል ብመግለጺ ትውድብ ከም ዝሓዘነ ሓቢሩ ከም ዝፍለጥ ብ16 ሰነ 2021 ኮሚሽን ህዝባውነት ሰብኣውነት ኣፍሪካ ኣብ ዘውፅኦ መግለጺ ሓደ ኣጻራይ ኮሚቴ ብምምስራት ካብ 17 ሰነ 2021 ጀሚሩ ነቶም ብዝተፈላለየ ማዕከናት ዜና ዓለም ክጋውሑ ዝጸንሑ ዜናታት ጋዜጣታት ሰብኣዊ መሰላት ንምርግጋጽ ስርሑ ከም ዝጅምር ብምትንባህ ኩሎም ኣብቲ ግጭት ዝሳተፉ ዘለዉ ወገናት ኣድላይ ምትሕብባር ክገብሩ ዝዓለመ መግለጺ ኣውፂኡ ከም ዝነበረ ይዝከር ይኹን እምበር መንግስቲ ኢትዮጵያ ኣብ ዝሓለፈ ወርሒ መጋቢት ምስቲ ኮሚሽን ሓባራዊ መርመራ ንምክያድ ተሰማሚዑ ከም ዝነበረ ብምግንዛብ እዚ ሕጂ ተፈጢሩ ዘሎ ኩነታት ነቲ ኣብ መንጎኦም ዝጸንሐ ናይ ምትሕግጋዝ መንፈስ ከም ዝሃስዮ እያ ትገልጽ በዚ መሰረት እቲ ሕብረት ኣብ ዘውፅኦ መግለጺ ንኣስታት 3 ኣዋርሕ ወይ እውን ልዕሊኡ ዝካየድ መርመራ ወጢኑ ከም ዘሎ ብምሕባር ነቲ ተፈጺሙ ዝበሃል ግፍዕታት ምስ ገበናት ምጋዝ ሰብኣዊ መሰላት ዝዳረግ እንተኾይኑ ምጽራይ ጽዑቕ መርመራታት ከም ዝካየዳ ኣንፊቱ ኣብ ኣሜሪካ ክፍለ ግዛት ኣርዞንያ ኣብ ልዕሊ ሰብኣዊ ሓገዛት ንምብርካት ዝዓለመ ውድድር ዘካየዱ ዝነበሩ ተቐዳደምቲ ብሽክለታ መጥቃዕቲ ዘውረደ መራሒ መኪና ካብ ፖሊስ ብዝተተኮሰ ጥይት ከም ዝተቃተለ ተሓቢሩ በዚ መሰረት ካብቶም ኣብቲ ውድድር ዝተሳተፉ ተቐዳደምቲ 4 ሰባት ከቢድ ሓደጋ ክወርዶም ከሎ ክልተ ድማ ኣብ ድሓን ኩነታት ከም ዝርከቡ መራኸቢ ብዙሃን ሃገር ጸብጺበን ኣብቲ ኣብ ሰዓታት ንጎሆ ዘጋጠመ ሓደጋ ፖሊስ ነቲ መራሒ መኪና ነቲ ሓደጋ ኮነ ኢሉ ምስ ፈጸሞ
كهدم كبل تكيسهم كم زقتلو تحبيروم بحفشة زوم قرات زبطهم سبات مبزعتهم بكل عدم 55 عامت كم زركوب زحبرت منشي صعوق تعناوي كنكني كايدو لهم كم زلو بتوسخ فليتهم بوليس أرزونيا نتي كونتات مس شبراوي متكعت متأسسار كهلو بعتب يمرمرو كم زلو أجنزيبو أبي أمريكا كم زعين التريول مدنا غني أبز متصلو زلو جزيه حزب هاجر منجست عتب وسانة بزي موسارو بمخصاص بتدقاقامي أبجت كم زقاتو يفلت ناي مودة زينا مرباب حبريتا فيسبوك مستقال مرباب حبريتا منجست إثيوبيا ركبالهم زبولهم سنو حبريتا تزرقو أكاونت مالت حسابات كم زعات وافليتم تقال فيسبوك اتوم حسابات تشبوت حقنت زي بولهم حبريتاتات ناب حفاش بتدقاقامي كم زرقو حب مخصاص نغم حوحات كالوت تقاوم تودبات علاما غيروم يتسلمو كم زنبرو حبيروم بزي مسارات اتتقال بزو وصدو سقمتي سوسان حموشن ناي فيسبوك قطات 27 قجلتات ويون محبرات فيسبوك كمون 32 ناي انستغرام حسابات حقي تقالهم بمتحس بمحبار كاب سرح وصاي كم زغبروم تحبيروم زوم ستاغودو حسابات ننبعلهم طبق متأسسار كم زنبروم كمون مستقال مربب حبريتا إثيوبيا مالت إينيسا قطاو زغونه ركب كم زصونحم زحبرت تقال فيسبوك أمونغوم بقانقو أمحرنيا استسني تعوق زمتي يكايدو كم زنبرو يحبر زاقيت منجستي إثيوبيا كساب حجنا زا ملكتو زهابو مقلت يلن زخبركم سمعتنا كاب زيناتات إثيوبيا كي وطانا زاهجر كاب 21 سنة كل تشح 21 جميرة مبر شارشاي بوليتيكا ومرصات كايد كم زلا يفلت بزي مسارات نزي كونتات زدهسس سفيح زينا أبناي زمت مدمنا كنزرقو حمغانا بتحتنا نحبر زخبركم تعذبتنا اللوم زبلنا يم زيناتات زم كتعذبوا مصنحكم يمنيرهم أبقال مدب بخالة حستو كسب نراخب سلام